ሻሎም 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 ናይ እግዚአብሔር ቤተሰብ ሰላምን ጸጋን ክርስቶስ ምስኩልሁም ከመይ ሓዲርኩም እግዚአብሔር አምላኽ ስሙ ይባረኽ ሎሚ ድማ ነዚ መዓልቲ ዝኸውን እንሳላስሎ ናይ እግዚአብሔር ሐሳብ ክንካፈሊና በዛ ሐሳብ እዚ ድማ ነፍስና ክንሕልዋ ኢና ማለት እዩ ምኽንያቱ ነፍስና በቃሉ ጌርና ጥራሕና ክንሕልዋ ንኽእል ሓላው ነፍስና ቃሉ ስለዝኾነ ኢየሱስ ስሙ ይባረኽ ሎሚ መዓልቲ እንካፈሎ ቃል ነዚ መዓልቲ ዝኸውን ሕብረት ምስ መንፈስ ቅዱስ ዝብል እዩ ሕብረት ምስ መንፈስ ቅዱስ ሃሌሉያ እግዚአብሔር አምላኽ ስሙ ይባረኽ ምስቲ ሁሉ ዝኽእል መንፈስ ደቆ ሓብሩ እግዚአብሔር ፈትዩ ሎሚ ደስ ይበልኪ ምስቲ ሁሉ ዝኽእል ክትሓብር ስለዝተፈቀደልኪ ሃሌሉያ መጽሐፍ ቅዱስ ካልኣይ ቆሮንቶስ ምዕራፍ 13 ካብ ጥቕሲ 13 ጸጋ ጎይታና ኢየሱስ ክርስቶስን ፍቕሪ አምላኽን ሕብረት መንፈስ ቅዱስን ምስ ኩልኹም ይኹን ዋው ስለ ጎይታና ኢየሱስ ክርስቶስ ክዛረብ ከሎ ብዛዕባ ጸጋ ተዛሪቡ ምኽንያቱ ናይ አምላኽ ጸጋ ኮይኑ ዝተገልጸ ወዱ ስለዝኾነ ስለ እግዚአብሔር አቦ ክዛረብ ከሎ ድማ ፍቕሪ ተዛሪቡ ምኽንያቱ እግዚአብሔር አቦ ፍቕሪ ስለዝኾነ ካብ ፍቕሩ ዝተለዓለ ኢኻ ሁሉ ተፈጺሙ ማለት እዩ ናብ መንፈስ ቅዱስ ምስ በጽሐ ግን ስለ ሕብረት ተዛሪቡ ሃሌሉያ ኣብ መንፈስ ቅዱስ ምስ በጽሐ ስለ ሕብረት ተዛሪቡ ሕብረት መንፈስ ቅዱስ ምሳኹም ይኹን ኢሉ ኣሕዋት አውሽጥና ምሳና ዘሎ ናይ እግዚአብሔር መንፈስ ዝተሰከሞም ዓበይቲ በነፊት ንህይወትና ዘሳግሩ ዓበይቲ ጸጋታት ንህይወትና ዘሳግሩ ንህይወትና ብጣዕሚ አገደስትን ዋና ዝኾኑ ነገራትን ኣብ መንፈስ ቅዱስ እዮም ዘለዉ እግዚአብሔር አቦ ንመንፈሱ አባና ከሐድር ዝገበሮ በመንፈሱ ዝንበር ናብራ ክንነብር ስለዝፈተው እዩ እዚ በመንፈሱ ዝንበር ናብራ the higher life ለዕል ዝበለ ህይወት እዩ ነዚ ለዕል ዝበለ ህይወት እንነብር ግን በመንፈስ ቅዱስ ዳግም ዝተወለድና ንጎይታና ኢየሱስ ክርስቶስ ምስ አመና በመንፈስ ቅዱስ ኢና ዳግም ተወሊድና ስለዚህ እዚ በመንፈሱ ዳግም ዝተወልደ ውሽጥና እዛ በመንፈሱ ዝተቀበልናያ ሰማያዊት ህይወት እዛ በመንፈሱ ዝተቀበልናያ ናይ ትልዑል ህይወት እዛ በመንፈሱ ዝተቀበልናያ ኣብ ውሽጥና ዘላ ብርሃን ዝኾነት ህይወት ከምቲ በመንፈሱ ዝተቀበልናያ በመንፈሱ ቃይና እንነብራ እዚ ናይ ውሽጥ ህይወት በእምሮና ዘይኮነ በመንፈስ ቅዱስ ይዝንበር በጥበብ ሰብ በምናምን ክትነብሮ ይትኽእልኒ ኻ ኖ ብጣዕሚ ልዕሊ ጥበብ ሰብ ዝሓለፈ ህይወት ይውሽጥና ዘሎ ልዕሊ እምሮ ሰባት ዝሓለፈ ህይወት ይውሽጥና ዘሎ ነዚ ህይወት ዘንብረና መንፈስ ቅዱስ እዩ መንፈስ ቅዱስ እንጥቀመሉ እንኸስበሉ አብ ዘለው ነገራት በነፊት እንወስድ አድቫንቴጅ እንወስደሉ በህብረት ጥራዩ መንፈስ አምላኽ በህብረት ይደሰራይ ስለዚህ ቅዱሳን አብገ ግዚኡ ምስ መንፈስ ቅዱስ ዘለና ህብረት ካብ ጊዜ ናብ ጊዜ ጥልቀቱ ወስኻሎ ምስ መንፈስ ቅዱስ ዘለና fellowship intimacy ካብ ጊዜ ናብ ጊዜ ኩወስኻሎ ከመጠን ምስ መንፈሱ ዘለና personal fellowship ዝወሰኸ ብኡ መጠን መንፈስ ቅዱስ አባና ክሰርሕ ዝጅምር ብኡ መጠን መንፈስ ቅዱስ አባና ክብሩ ክገልጽ ዝጅምር ብኡ መጠን መንፈስ ቅዱስ አባና ክንጥቀመሉ ዝገብረና ኣብ ነፍስ ወከፍ ጉዕዞ ህይወትና መንፈስ የድልየና እዩ ኣብ ነፍስ ወከፍ ጉዕዞ ህይወትና መንፈስ ይጠቅመናዩ ነገር ግን ተጠቀምቲ መንፈስ ቅዱስ መንዮም ተዳይልኩምኒ እቶም ምስኡ ከሐብሩ ጊዜ ዓዲጎም ዝማላለሱ ሰባት እዮም ሰይጣንና አዳምን ሔዋንን ካብ ናይ ክብርን ካብ ናይ ገዚእነትን ህይወት ዘውጽኦም ምስቲ መንፈስ ዘለዎም ሕብረት ካት ስለዝገበሩ እዩ
ريخم أبت حبرت منفس قدس زلوا أبو ململام الله موتى الله كبأت الله تسقى الله مفرع الله أبت مس منفس حبرت زلوا مس منفس قدس جزء عديهم معلتاو حبرت زجبرو سبعة هيوتهم تداريكم كريستوس يزجنو ما أزا كريستوس أبيوتهم تستمعوا ريخا نمنتاي تتبهله نكريستوس أبانا زخبر نايجزي أبير منفسيو أحوات منفس قدس مسانا حبرت كجبر في الطاويو مسؤول حبرت كنجبر دلايو مسؤول كساع زدلنا يو عينة تلقت حبرت كنجبر نخيرينا كساب زدلنا يو مسؤول حبرت نخنجبر سماي اتمع صخفيتوي اتزحزنا كان جرجن انت عين دحري الكوموني مس قويتا خبري حبرت كنجبر مع صوت خفيتلنا خنسو كان مسؤول حبرت نجبرو مسابات حبرت نجبرو يبزح ليلا اب حبرت يزولو ليلا اب جيزي موسى يزولو حبرت جيزي يدلي جيزي انت راهيب كاي خامس منفس قدس حبرت كتكبر تخيل كمت نسرحكم جيزي تبو كمت نسرحنا جيزي نبو مخنياتو جنزب سلنا اتولو كمت نفوتهم بيتسبنا جيزي نبوم مخنياتو مسؤوم زلنا فقر خعبي كمت نفوتهم سبات كنكسبهم جيزي نبوم كمت نفوتهم معرقتنا جيزي نبوم كمت ان مسؤوم جيزي زوسدنا يوم دما نلبهم انفلطو لكعكم ودما منفس قدس اسرارحو اكايدو أجلالتو أتقاقمو كمتأن مسؤول حبرت زجبرك يا خاطفلطو نعو جيزي غتاب انت جميركا مسؤول جيزي غتوستن دحر جميركي مسؤول حبرت كتجبرن دحر جميركي لعل أمره خزخانة نبرخت جمريخي لعل أمره خزخانة نبرك جمريخا دنك زخانة نبرك جمريخا واي تتبهاله أم مسؤول حبرت زلو نبرا زبلنا برأيو أقول قلتنا وتسيت مسؤول لنا حبرة التقوينو ناي كبر أقول قلتيو نابرانا مس منفس قدس حبرة انت دا عندها قبرنا وتسيتون دحر كوينو نابرانا ناي حيالات نابرايو مس منفس قدس حبرة زقبرو هيوتهم فلوتيو ما أزا هيوتهم فلوتيو مدرق أبقوم يلن چنكات أبقوم يلن فرحي أبقوم يلن واي تتبعاله مست منفس حبرة زقبر أم منفس أو علم أكتيف يخون سلازي بوشتنا خنقح أم منفساو عالم أكتيف كنكون أم منفساو عالم كنرئي أم منفساو عالم كنسمع سيمبلي اتمجدي مسقويتا خبري جيزي موساد جيزي بزوسدنايو حبرت كنقبرينا እግዚአብሔር አምላክ ስሙ ይባረክ ስለዚህ ለመንፈስ ቅዱስ አብ ህይወት ከጥቅቀሙሉ አብ ዞሎ ሀብቲ አብ ዞሎ ክብሪ አብ ነፍስ ወከፍ ጉዕዞኻ ከጥቅቀሙሉ ተደልን ድሕርኮንካ ምስተውዓሉ ጥበቡ ፍርሓቱ ኩሉ ከጥቅቀሙሉ ተደልን ድሕርኮንካ እቶም ሸውዓተ መናፍስት አምላክ ዝበሃሉ አብ መንፈስ ቅዱስ ዘሎ ሸውዓተ መንገዲ አብ ህይወትካ ክትሪኦም ተደልን ድሕርኮንካ ሓወይ ሓፍተይ ሎሚ ጊዜ ዓዲኩም ከም ለባማት ምስ መንፈሱ حبرت قبرو أملاخ سماي دما دنك خرينكم يو شالوم جمناتات كل زيت رأي فاسون فتمو لازم قد عبد يوم ما يكمل